سلام كبرات ولدي نقعد احنا متأخم لما أنت زلكم قريبا نأخو كوزن بالتعميل فوتيوم نامك بعينة حدا الخونة عرس نشتشتور حلمانو مزعنات خنمك ولن خلال من قديو خامس تريقول لهم مجمريا فرقي مانكات خون عرس كنجي مالتي كنجي الخونة عرس بماي مشات كرستال لخو بماي زفزفة بزتريقول لهم ملكعو أغميت أيو مالتيو دحر ያው ንጉሆ ለቁርስ خندالي ተለና ማለት እዚ ማለት ክሻብ ብደንቢ ብትን ልብል خنصلحوني እና ማለት እዩ ኣነ ከዚ ኦቨርናይት የጽንሕዮ ለድራርት ኮይኑ ድማ ያው ንጉሆ ዝፍዝፈሎም ማለት እዩ ብስትሪኦ ለኹም መልክዕ ኮይኑ ሓዲሩን የለስሊሱ ማለት እዩ دحر ተማይ بخمس መልክዑ ነጽልሎ تلالو ما يصلنا يا خالي رسحت كوت سلالو رسحت تهليله خالعي ما يوسخنا علقلقنا لام بحسين عت مالتيو مستري والهم من قدي رسحت هتخلوت كهليو باي ذا ويز مجمرك كزفزفوت اللخو حاسيبه ادقه بيطيل صنحخيو ምናልባት ለይተሓጸበት ኮይኑ ቅድሚ ምዝፍዛፍኩም በደንብ ገርኩም ክትሓጽውኒ እኩም ማለት እዩ አነ ሁሉ ጊዜ ቅንጭ አረስ ደቀ በጣም ስለልጥቀሙ በደንብ ስለልጥቀሙ ረሕና ለንጥቀሚና ያው በጣም ጠቃሚ ስለሆነ በብዛሓት አሬ በደንብ ጻጽሬ አሬ ሓጺበ አድቀ የለቀምጦ ማለት እዩ አብል ደለኹ ሰዓት አሬ ለምንታን ከጥቀም በመቀጸል አምስሪ ወለኹም በደንብ ገርና ያው ኢዴት ሓጺበ ይመጽ دب جرنا نحاسي مالتي توش تلالو سجو مالتي خوات منتان السويدان دليو من الوقت بفلاي عدتات متبوت بفلاي تخينكن كاوبل على دما أو جيزي وليد حراسنات جيزي بز خزانة للدالو اللخمان قدي كينجي خم موق غير كامت كامي كاليو ነገር ግን አፈላላይ ታዩ ብዝመልኩ እዚ መስተሐሰይ ምስተሩ ለሃለይ ብዝለሎም መንገድ ለሃለይ ማይወሲካ መፍላሕ ጥራሕ ማለት ለህፃናት ግን ቱ ለዓለዋይ አካሉ ተርፊቱ ስለ ለመብላዕ ለይኽእሉ ገና ጀመርት ስለልሆኑ ለአቶም ክንህዎ ማይንኽእል ማለት ምክንያቱ ዝኸዝ ዝሰርሐለኹ ምግቢ ለሽድሽተ ወርሒ ህፃናት ምግቢ ክጅምሩ ተለው ለጥቀምዎ ማለት እዩ بزملك عزي حاسينا ما يمسوس سخنالو تماي لافتن سرحلو دستي نقلبطو مالتي بزمان قدزي بدن بتغطق لبالا مسلالي تحلينا بو همز جرنا نتصنففو مالتيو عرس كافتم بتعمي بالتفلاليو تحسوتات لبلصقه عينت مقبتات حدا ايو بفايبر مغنيسيوم ايرون زينك كالسيوم فوسفورس بوتاسيوم صوديوم لمساسلو بزحات طقمتي لسونتنا اب مهنات سونتنا طقمت لخونو عينت نيوترينتس لحازه مغبيو مالتيو زي دما لهصانات بفلاي لهصانات دقنا ካብ ጊዜ ህፃንነቶም ካብ 6 ወርሒ ጀሚሮ ምግብ ክጅምሩ ተለው ጀሚርና ነህዎም ተኾይና አብየቶም አእምራዊ ይኹን አካላዊ አብየቶም በጣም ዓዊ ለሆነ ጥቅሚ ለበና አይነት ማለት እዩ ሲኽኑል ተለና በዋናነት ምግቢ በፍጥነትና መጥሓን ባህሪን ይዎ እዚ ማለት ታዩ ቶሎ ክጥሓን ተሎ ና ምግቢ ድሌቶም ክውስኽ ይገብር ማለት እዩ ላፍት ምግብ ንኽንስተለና ብዝትሪእዎ ኣለኹም መንገዲ ተይቋረፅኩ ማለት እዩ ልሕብሮ ኣለኹ እዚ ንምንታይ ምስሊ ገብር ኣለኹ እንድሕርተይ ሕወርናዮቱ ሙቐትና ተሓዊ ምምፃእ ጀሚሩ ናምዕ እንኳይ ባህር እኒእዎ ስለዚ ንኸይዖም ከምእንታን ተይቋረፅና ብዝመልክዑ እዚ ኣብቲ ሓውልሃለየ ደንቢ ጌርና ልሓወርና ክሻብ ልሓፍስ ክንከታተሉኒ ኢና ኢድና ክነቋረፅ የብልና ማለት እዩ ካሊእ ጥቕምና ዓረስ ድርቀትና መከልኻል ዓቕምን እዎ እዚ በጣም ስሙዝ ከም ዝትሪኡ ኣለኹም ስሙዝ እና ጽቡቕ ለሆነ ልስላሴ ለለው ስለለኾነ እትና ደቅና ማዓንጦም ለኸይደርቕ ይገብሮና ተምግቢ ለወልዕዎ በደም ዳይጀስትድ ኮይኑ ንኽወጽእ ይገብር ድርቀት ደማ ከይቸግሮም ይገብር ምክንያቱ ህፃናት
ገና ምግቢ ለመጀመሪያ ጊዜ ጀመርት ክኾኑ ተለው ለውሃው ምግቢ ማዓንጦም ስለለይ ይኽእሉ ስለልኸብዶ ናብ ምድራቅ ፀገም التلمደ እዩ ማለት እዩ ስለዚ ዓርስ ድርቀት ይከላኸል እዩ ሕማምና ምክልኻል ዓቕምና ልኽንውስኽ ይገብር እዩ በቶም አንተወል ገለጽኽዎም ትሕዝቶታት ስለለለዎ ማለት እዩ ኣጽምቲ ደቅና እውን ጠንካራ ክኾን ይገብር ብተወሳኺ ድማ ልስሉስን ጽቡቕን ቆርበት ክህልዎም ይገብረልና ማለት እዩ ያው ኩለና ከምቲ ንፈልጦ ለባዕልና እውን ንጽባቐ ንጥቀመሉ ኢና ሕሩጭ ዓረስ ስለዚ በዚ መልክዑ ልደቅና ካብ መጀመርያ ጀሚሩ ንምግቦም ተኾይና ካልኦት ዝተፈላለዩ መንገድታት እውን እዩ ቅድሚ ከዚ ዝሰራሕዎ ቪድዮ እውን ኣሎ ስለዚ በዚ መንገድታት ዚላ ተጠቐምና ዝተፈላለዩ መንገድታት ተጠቐምና ካብ መጀመርያ ጀሚሩ ደቅና ንምግቦም ተኾይና ጤንኦም ልተሓለወ ጠንካራታት ኣእምራዊ ዕብየቶም እውን ብመልክዑ ልተሓለወ ኮይኑ ልኸዓብዩ ንሕግዞም ማለት እዩ ከዚ ትሪእዎ ኣለኹም ብደንቢ ሓፊሱለይ እኒኦ ቆንጆ ጥዑም እና ላብ ሰውነቶም ላብ ውሽጢ ከብዶም ምስኣተይ ድማ ማዓንጦም ለየፀግም ክፈትይዎ ፈትዮም ክበልዕዎ ልኽእሉ ዓይነት ምግቢ እዩ ህፃናት ካብ መጀመርያ ጀሚሩ ልፈትይዎ ነገር እንተሂብናዮም ምግቢ ክፀልኡ ኣይኽእሉ ማለት እዩ በዓልና ኢና ምግቢ ክፈትዩ ንገብሮም ስለዚ ብዚ ትሪእዎ ኣለኹም መልክዑ ተዳልዩ ተወዲኡ እኒኦ ያው ላብ መቕረቢ ናብ መብልዒ ኣቕሓ ማለት ይግልጥ ኣለኹ እንግዲህ ተመልከትዎ ብጣዕሚ ስሙዝ ልኽብላዕ ለየፀግም ብፍላይ መጀመርያ ካፍታ መጀመርያ መዓልቲ ጀሚሮም ህፃናት ክበልዕዎ ተለው ልኻብዶም ትዋና ነገር ማዓንጦም ኩልኹም ትፈልጥዎ ትኾኑ ኢኹም ደቅና ኣብ መጀመርያ ምግቢ ብጣዕሚ እዮም ልጽገሙ ማዓንጦም ስለለይ ይኽእል ስለዚ ከምዚ ዓይነት ምግቢ ተሂብናዮም ብደንቢ ክበልዑልና ምግቢ ክለማመዱልና እዩ ልገብር ማለት እዩ እዚ ይመስልና ሎማዓንቲ ምግቢ ብጣዕሚ ካብ ልፈትዮም ናይ ምርጫ ዝኾኑ ምግብታት ሓደ እዩ ተፈቲኹምዎ ላይክ ግበሩ ቻናል ሓደሽቲ ዝኾንኩም ሰብስክራይብ ክትገብሩ ይጠይቐኩም ለለኩም ሓሳብ ድማ ኮሜንት ኣቐምጡለይ ይቐኒየለይ ቻው